سلام كرات تخاتلت الشانل كم تفلت بحال حال صقماتنا يوتيوب فيديوهات نخين نلقى تاقيدنا سرزلنا نغزيو كلاي شانل كفيتان لنا سلام فتوات ቤተሰብ እዚ ቻናል ቅድምና ብቲ ፊልም እተውና ንዓኹም ቀላል ዝኾነት ንዓና ግን መበረታትዒት ንብላ ሳብስክራይብ ብምግባርን ላይክ ብምግባርን ናብ ኩሉ ንኽባፅሕ ደገፍኩም ኣይፈልየና። እዚ ፊልም ኣብ ሓቃዊ ታሪክ ዝተመርኮሰ እዩ። እቲ ናይ ፈለማ ምርኢትና ዝወስደና ናብቲ በዓል ታሪክ ኣልቫሮ እዩ። ምስታ ናይ ቀደም በዓል ትገዝኡ ኦና ኣብ ናይ ባሕሪ መዘናግዒ ቦታ ኮፍ ኢሎም ብጣዕሚ ከም ዝፈትዋን ብምፍልላዮም እውን ብጣዕሚ ከም ዝተጣዓሰ ይዛረባ። ኦና ናብዚ ንምንታይ ከም ዘምፅኣ ምስ ተሓቶ ኣብ ከምዚ ተመሳሳሊ ቦታ ብዛዕባ ዘጓነፎ መፅልኢ ታሪክ ከፃውታ ይጅምር። እቲ ምርኢት ኣብ ቀፃሊ ዝወስደና ኣልቫሮ ምስቶም ዝተረፉ መሓዙቱ ናብ ርሕቕ ዝበለ ባሕሪ እናኸዱ እንትኾን ሙሉእ መዓልቲ ኣብቲ ባሕሪ ድሕሪ ምሕላፎም እቲ ምሸት ድማ እናተፃወቱ ይሕልፍዎ። ኣልቫሮ ምስ ናይ ልቢ መሓዝኡ ኔሎ ልምዲ ዘለዎም ሰርቨራንት እንትኾኑ ብዙሓት ግዜያት ድማ ኣብ ከምዚ ስራሕቲ እዮም ዝሳተፉ። ኣብቲ ምሸት ኣብ ጥቓ ባሕሪ ካምፕ ይሰርሑ እሞ ዓብዪ ዝኾነ ፓርቲ የዳልዉ። ኔሎ ስዒቡ ናብኡ ንዝቐረበ መሓዙቱ ናብቲ ናይ ሓዊ ቦታ ፀዊዑ ብጣዕሚ ዝጠቅም ነገር ይዛረቦም። ናብ ካናዳ ብዙሕ ከይፀንሐ ንምንባር ከም ዝኸይድ ይዛረቦም። ምክንያቱ ሕጂ ኣብ ሂወቱ ፍሉይ ቦታ ዝህባ ጓል ስለ ዝረኸበ እዩ። ኣብ ቀረባ ግዜ ነፍሰ ፁር ብምዃና ምስኣ ብምዃን ሂወቱ ክመርሕ እዩ ዝደሊ። መሓዙቱ ነዚ ምስ ሰምዑ በቲ ሓሳቡ ኩሎም ይሕጎሱ። ኣልቫሮ ግን ብዙሕ እውን ሕጉስ እኳ እንተነበረ ወላ ሓንቲ ዘረባ ግን ኣይተንፈሰን። ዕላሎም ምስ ተወድአ ኣልቫሮ እታ ናይ ቀደም ኣፍቃሪቱ ኦና ምስ ካሊእ ናይ ወዲ ኣፍቃሪኣ እናዘነሰት ይሪኣ። እዞም ተፋቐርቲ ዝተፈላለዩሉ ምክንያት ኣብ ልዕሊ ኣጓል ደሪቡ እኳ እንተነበረ ኣብ ልዕሊኡ እውን ሓሶት ይዛረብ ስለ ዝነበረ እዩ። ክሳብ ሕጂ እውን ንዓኣ ስምዒት እኳ እንተነበሮ ኦና ግን ካልእ ሂወት ጀሚራ እያ። ኣልቫሮ ስዒቡ ናብኡ ብምኻድ ክበኣሶ ይጅምር። ኮይኑ ግን ነገራት እናተበኣኣሱ ቅድሚ ምምፅኦም መሓዙቱ ብምምፃእ ካብቲ ዕግርግር የውፅእዎ። ኣብ ቀጻሊ ንግሆ ኒሎ ንኣልቫሮ ጸጥ ናብ ዝበለ ቦታ ንብሕቶም ክዕልሉ ሒዝዎ ይኸይድ። መሓዝኡ ብዝኾነ ነገር ከም ዝተቆጣዐ ስለ ዝተረድኦ ንምንታይ ከም ዝኾነ ድማ ክፈልጥ ይደሊ እዩ። ኣልቫሮ ድማ ስዒቡ ቆልዑት እናሃለዉ ቃል ዝኣተውዎ ነገር የዘኻኽሮ። ሓቢሮም እናተጓዓዙ በብኸባቢኡ ሰርቭ ንምግባር ቃል ተኣታትዮም ነይሮም። ሕጂ ግን ኒሎ ነቲ ቃል ጥሒሱ ሓዳር ክምስርት እዩ። ኒሎ ነቲ ሃንደበታዊ ውሳኑ የቕሬታ ይሓቶ እሞ ንኣፍቃሪቱ ብጣዕሚ ከም ዝፈትዋ ይዛረቦ። ሕጂ ድማ ኣቦ ክኸውን ስለ ዝኾነ ኣብ ጥቓኣ ንምዃን እዩ ዝደሊ። ኣልቫሮ ነዚ ምስ ዝሰምዕ ኣብ መወዳእታ ይርድኦ እሞ ጽቡቕ ዝኾነ ኩሉ ንኸጓንፎ ይምንየሉ። ብተወሳኺ እውን ናብ ኢንዶኔዥያ ናይ ጉዕዞ ትኬት ክልተ ይህቦ እሞ ምስ ኣፍቃሪቱ ጽቡቕ ግዜ ኣብኡ ንከሕልፉ ይዛረቦ። ኣልቫሮ ለካ ንዕኡን ንመሓዝኡን ንኽዘናግዑ ዝገዝኦ ትኬት እዩ ነይሩ። ኣብዚ ሕጂ ኒሎ ክኸይድ ስለ ዝኾነ ግን ናይ ምኻድ ድሌት ኣይነበሮን። ኣብ ቀጻሊ ንግሆ ኣልቫሮ ናብቲ ካልእ ቦታ ናይ ባሕሪ ክፋል ይኸይድ። ኣብቲ ምሸት ግዜ ብዙሕ ስለ ዝሰተየ ናይ ርእሱ ፍልጠት ክቆፃፀሮ ኣይከኣለን። ዓርሱ ብምትብባዕ ግን ዝፈትዎ ነገር ንምግባር ይዳሎ። ንሱ እውን ኣብ ባሕሪ ምንስፋፍ እዩ ነይሩ። ኣብቲ ጉዕዞ ካብ ቤተሰቡ ኮነ መሳርሕቱን ወይ ከዓ መሓዝቱ ብዙሓት መልእኽቲ እናተለኣኸሉ እዩ ነይሩ። ሓፍቱሎም መዓንቲ መዓልቲ ውልደታ ከም ዝኾነን ኣዲኣቶም ስለ ዝናፈቐቶ ደው ኢሉ ሰላም ንኸብፅሓላ ትዛረቦ። ኮይኑ ግን ኣልቫሮ ንዝኾነ ይኹን መልእኽቲ መልሲ ኣይሃበን። ብምቕጻል ካብቲ ማኪና ብምውራድ ዘንሳፍፍ ቦርድን ቦርሶን ብምሓዝ ናብቲ ባሕሪ ምኻድ ይጅምር። ኣልቫሮ ብኤርፖርት ደርፊ እናሰምዐ ስለ ዝነበረ ኣብ ትሕቲኡ ዝነበረ ሑፃ እናተሸርሸረ ምዃኑ ኣይፈለጠን። እዝኑ ምስ እግሩ እንታይ የራኸቡ? እቲ መሬት ብተወሳኺ ውፅእ እቱ ዝበለ ስለ ዝኾነ ንምጓዓዝ ብጣዕሚ ይኸብዶ። ብዘሕዝን ኩነታት ግን ኣልቫሮ ሸተት ኢሉ ቀስ ብቐስ እናወረደ ናብቲ ጫፍ ባሕሪ ይቃረብ። ንእሽተይ ደቓይቕ ኣብቲ ዘለዎ ንክኸውን እኳ እንተኸኣለ በቲ ሑፃ ምኽንያት ተመሊሱ ንምድያብ ብጣዕሚ እዩ ዝኸበዶ። በቲ ሰዓት ስልኩ ይፅውዕ። ካብቲ ቦርሶ ውሽጢ ንኸውፃኦ እንትፍትን ኮይኑ ግን እቲ ዝሓዞ ሸተት ኣቢልዎ ኣብቲ ናይ ጫፍ ባሕሪ የንጠልጥል። ኣልቫሮ ሕጂ እቲ ዝሓዞ ተሰሊልዎ ክባር ዝኾነ ሂወቱ ክስእን እዩ። ናብ ታሕቲ ምስ ዝርኢ ዓበይቲ ማዕበላትን በሊሕ ኣእማንን ይርኢ። ተወዲቑ ክተርፍ ከም ዘይኽእል ስለ ዝፈለጠ ብጣዕሚ እዩ ፈሪሑ። ብምሉእ ዓቕሙ እቲ ዝሓዞ ንዘይምስዳድ ይፍትን። ሰብ ክመፃለ እዩ ኢሉ እኳ እንተሓሰበ ንብዙሓት ደቓይቕ ግን ዋላ ሓደ ሰብ ዝመፅእ ኣይነበረን። ኣልቫሮ ነቲ ማዕበል ምስ ዝርኢ ብጣዕሚ ሓደገኛ ኮይኑ ግን ጽቡቕ ዝኾነ ሜላ ይሓስብ። እቲ ማዕበል ነቶም ኣእማን ኣብ ዝዋቃዕሉ ግዜ 8 ሰከንዳትን ከም ዝኾነ የረጋግፅ። ከም ዕድል ግን ብ8 ርግፀኛ ኮይኑ ንምቑፃር ብጣዕሚ ይሰግእ። ቀፂሉ ናብ ፈጣሪ ይፅሊ እሞ ልክዕ ኣብታ 8 ሰከንድ እቲ ኢዱ ይሰዶ። ኣልቫሮ ዋላ እኳ ኣብቲ ሩባ እንተዓረፈ ነቲ ሓደ እግሩ እምኒ ስለ ዝሃረሞ እቲ ሓደ የማናይ ኢዱ ድማ ብኸቢድ ይህሰ። ናብ ሓደ እምኒ ሓሚሱ ምስ ከደ ብሂወት ብምፅንሑ እናሓሰበ ብጣዕሚ ይሕጎስ። ኮይኑ ግን ተላዒሉ ክጓዓዝ ምስ ዝፍትን እቲ ዝተሰበረ ዓፅሞ የፍቅደሉ። በዚ እውን ንኽወድቕን እቲ እምኒ ሃሪሙ ዓርሱ ክስሕትን እዩ ዝገበሮ።
ኣልቫሮ ናብ ቀድሙ እንትምለስ ግንባሩን ከብዱን ከም ዝተሃሰየ ይዕዘብ። ብተወሳኺ ኣብ ሕቖኡ ዓብዪ ስብራት ይርኢ። ካብ ቦርሱኡ ስልኪ ንኽድውል የውፅእ ኮይኑ ግን በቲ ማይ ምኽንያት ክትሰርሕ ኣይከኣለትን። ንሓገዝ ሰብ ድማ ንምርካብ ዋላ እኳ ዓውታ እንተስምዐ ዋላ ሓደ ግን ዝሕግዞ ኣይነበረን። ኩሎም ፈተነታቱ ከይተሳክዑ ተሪፎም ቁስልታቱ ቼክ ንምግባር ይፍትን። ትብራት የድልኡ ኣውፂኡ ነቲ ደሙ ጠጠው ከብሎ ይፍትን። እግሩ ከንቀሳቐስ እንትፍትን ምስራሕ ጠጠው ከም ዘየበሉ ምስ ረኣየ ሕጉስ ይኾን። ኮይኑ ግን እግሩን ኢዱን ስለ ዝተሃሰየ ክንቀሳቐስ ኣይከኣለን። ብጣዕሚ ስለ ዝደኸሞን ርእሱ ስለ ዝተረበሸን ዓርሱ ኣብቲ እምኒ ይድቅስ። ምስ ተሰአ ክሳብ ሕጂ ዝሕግዞ ሰብ ብዘይምርካቡ ብጣዕሚ ይቁጣዕ። ስለዚ እውን ነገራት ብዓርሱ ንምግባር ክዳሎ ይጅምር። ነቲ ቦታ ተጠንቂቑ ድሕሪ ምዕዛቡ ናብቲ ካልኣይ እምኒ ሓሚሱ ንምኻድ ይውስን። ፀገሙ ግን ሓደ እግሩን ሓንቲ ኢዱን ጥራሕ እዩ ክጥቀም ዝኽእል። ኮይኑ ግን ነቲ ቦርሱኡ ብምሓዝ ናብቲ ባሕሪ ውሽጢ ቀሲሉ ይኣቱ። ንእሽተይ ድሕሪ ምንስፋፉ ኣብ ከብዱ ብጣዕሚ ቃንዛ ይስምዖ። እዚ ዝኾነሉ ድማ ኣብቲ ውሽጢ ስለ ዝደመየን ጅማውቱ ስለ ዝተሸምረሩን እዮም። ነቲ ቃንዛ ክኽእሎ እኳ እንተፈተነ ኮይኑ ግን ብጣዕሚ ይብርትዖ። ኣብዚ ሕጂ ሰዓት ብጣዕሚ ብዙሕ ካብቲ ባሕሪ ማይ ብምስታዩ ሓይሊ እናሰኣነ ይመጽእ። ዋላ ሓንቲ መፍትሒ ከምፅእ ስለ ዘይከኣለ ብሂወት ተስፋ ብምቑራጽ ናብ ታሕቲ ምጥላቕ ይጅምር። በቲ ሰዓት ናይ ኣልቫሮ ናይ ቀደም ህይወት ናብ ርእሱ ከም ብልጭታ ምስታ ናይ ቀደም ኣፍቃሪቱ ዝነበረ ህይወት ዘኪሩ ኣብቲ ሰዓት ዝነበረ ጽቡቕ ግዜ ይርኢ። እዚ እውን ብዘለንቕ ኩነታት ናይ ምንባር ሓሳቡ ስለ ዝመጻሉ ተመሊሱ ናብ ላዕሊ ይወፅእ። ናብቲ ሕጂ ሰዓት ምስ ንምለስ ወና ነዚ ኩሉ ነገር ድሕሪ ምስማዓ ንባዓታ ክትቆጻጸር ኣይከኣለትን። ቅድሚ ሕጂ ንዝገበረ ኩሉ ቅሬታት ገብረሉ ኮይኑ ግን ብሓንሳብ ምዃን ከም ዘይኽእሉ ትዛረቦ። ህይወቱ ከም ብሓድሽ ንኽነብር ድሕሪ ምዝራባ ስዒማ ትሰናበቶ። ቅድሚ መኻዳ ኣልቫሮ ተላዒሉ ጠጠው ከብላ ይፍትን ኮይኑ ግን ብሕልሙ ከም ዝነበረ እቲ ፊልም የርእየና። ካብቲ ሕልሚ ምስ ተላዓለ ዓርሱ ኣብቲ ደንደስ ባሕሪ ኮፍ ኢሉ ይረኽቦ። 24 ሰዓታት ሓሊፎም ጥዕንኡ እናበኣሰ ይመጽእ። ኣብቲ ናይ ባሕሪ ደንደስ ብዓብዪ ሓጉዙ ንዝብል ጽሑፍ ጽሒፉ ሰብ መጺኡ ንኸትርፎ ተስፋ ይገብር። ካብ ቦርሱኡ ቀጢን ኣሉሚንየም ብምውፃእ ነቲ ቁስሉ ካብ ኢንፌክሽን ንምክልኻል ኣብ ልዕሊኡ ይጥቕልሎ። ድሕሪ ዝተወሰኑ ጻንሒት ኣልቫሮ ኣብ ቀረባ ዘንሳፍፍ ቦርድ ይርኢ እሞ ካብዚ ንምውፃእ ብሕታዊ መማረፂኡ ክኸውን ከም ዝኽእል ይግንዘብ። ምክንያቱ እውን ንፉዕ ዝኾነ ተንሳፋፊ እዩ። ቀስ እናበለ ናብቲ ቦርድ ምስ ተፋሕኸ እቲ ማይ ምስ እምኒ ስለ ዘላተሞ ኣልቫሮ ዓርሱ ይስሕት። ኣልቫሮ ምስ ነቕሐ ዓርሱ ዝረኸቦ ኣብቲ ባሕሪ ተንሳፊፉ እዩ ነይሩ። ናብቶም ኣእማኑ እውን ብጣዕሚ ቀረባ ስለ ዝነበረ ኣብ ሕማቕ ኩነታት እዩ ነይሩ። ሓንቲ ሻዕ ተላቲምዎ ህይወቱ ክስእን ይኽእል እዩ። ብዓርሱ ክወፅእ ዘይሕሰብ ስለ ዝነበረ ኣልቫሮ ነቲ ቦርሱኡ ክጥቀመሉ ይጅምር። ከም ዕድል እቲ ዝሓሰቦ ስለ ዝኾነሉ ኣብቲ እምኒ ክጽጋዕ ክኢሉ እዩ። ኣብ ቀጻሊ ምርኢት ኣልቫሮ ንሄሊኮፕተር ይርኢ እሞ ብጣዕሚ ይሕጎስ። ኩሉ ዓቕምታቱ ተጠቂሙ ድማ ትኹረት ንኽስሕብ ይፍትን ኮይኑ ግን እቲ ሄሊኮፕተር በቲ ዓብዪ ማዕበል ምኽንያት ንኣልቫሮ ክሪኦ ኣይከኣለን። ኣብቲ ድሓር ድማ ኣልቫሮ ኣብ ዝደቀሰሉ ሓንቲ ኣሞራ ዝሞተ መሲልዋ ናብኡ ከይዳ ቁስሉ ምስ ነኸሰቶ ቃንዝኡ ዝበኣሰ ትገብረሉ። ኣልቫሮ ነቲ ኣሞራ ኣንፊሩ ናብቲ መሬት ይወድቕ። ብጣዕሚ ማይ ስለ ዝጸምኦ ዝስተ ማይ ክድሊ ይጅምር። ከምቲ ዝተጸበየ ግን ወላ ሓንቲ ከይረኸበ ይተርፍ። ኩነታት ክኸፍኦ ዝገበሮ ድማ እቲ ኢዱ ብናይ ዓሳ መጻወድያ ክውጋእ ይገብሮ። ኣልቫሮ ነቲ ደም ከመይ ጠጠው ከብሎ ከም ዘለዎ ኣይፈልጥን። ስለዚ እውን ዝተወሰነ ሑጻ ይገብረሉ። ኣብ ኣሉሚንየም ከዓ ንኽሰቲ ሽንቱ ንኽሸይን ይፍትን ኮይኑ ግን ደም ስለ ዝተሓወሶ ሓሳቡ ይቕይር። ኣብቲ ምሸት እቲ ናይ ኣየር ጸባይ ብጣዕሚ ቁሪ እዩ ነይሩ። በዚ እውን ኣልቫሮ ናይቲ ዓሳ መጻወድያ ዛንዜራን ኣሉሚንየምን ተኸዲኑ ዓርሱ ካብቲ ቁሪ ክከላኸል ይፍትን። ድሕሪ ዝተወሰኑ ጻንሒት መስተ ኣብቲ ሰማይ ይዕዘብ። በዚ እውን ዝስተ ማይ ከም ዝረክብ ተስፋ ንኽገብር ይገብሮ ኮይኑ ግን ጠማም ዕድል ኮይኑ እቲ ማይ ንእሽተይ ደቓይቕ ጥራሕ እዩ ነይሩ ዝወቕዐ። ኣልቫሮ ብሓሳቡ ናብ ድቃስ ይምለስ እሞ ክመውት ኣይደልን እናበለ ናብ ፈጣሪኡ ክጽሊ ይጅምር። ኣብ ቀጻሊ ንግሆ ስልኩ ብሃንደበት ስለ ዝጸውዐት ካብቲ ድቃሱ ይለዓል። በብኸባቢኡ እኳ እንተደልዮ ክረኽቦ ግን ኣይከኣለን። ስልኩ ኣብቲ ሑጻ ውሽጢ ከም ዘሎ ምስ ፈለጠ ብቕልጡፍ ክፍሕሮ ይጅምር እሞ ካብኡ ነቲ ስልኪ ይረኽቦ። ኣልቫሮ ቤተሰቡ ብቪድዮ ኮል ከም ዝደወልሉ ምስ ረኣየ ብቕልጡፍ የልዕሎ። እቲ ባትሪ ከም ዝዓጽ ዋላ እኳ እንተፈለጠ ንዝሓለፉ 36 ሰዓታት ዘጓነፍዎም ሓደጋታት ኩሉ ይዛረቦም። ቤተሰቡ ግን ስለ ዘየቕለብሉ ናብ ካልእ ዕላሎም ይኣትዉ። በቲ ሰዓት ኣልቫሮ ማይ ስለ ዝጸምኦ ኣብ ሕልሚ ከም ዘሎ ኮይኑ ይስምዖ። ኮይኑ እውን ግን ንቤተሰቡ እናበኸ ቅድሚ ሕጂ ንዝገበሮም ጌቃታቱ ይቕሬታ ይሓቶም። ኣልቫሮ ብተወሳኺ ከም ዝፈትዎምን ብዝኾነ ነገር ናብ ገዙ ከም ዘይምለስን ይዛረብ። ኣብቲ ድሓር ኣቐዲሙ ናብ ረኺብዎ ዝነበረ ቦርድ እናተፋሓኾ ይኸይድ። ዓርሱ እናተንሳፈፈን ምስ መሓዙቱ እናተዘናግዐን ይዕዘብ። እቲ ሓቂ ግን ኣብኡ ኣብቲ ናይ ባሕሪ ወሰን ደቂሱ እዩ ዘሎ።
ድሕሪ ዝተወሰኑ ሰዓታት ኣልቫሮ ናብቲ ባሕሪ ንኽምለስ ይውስን። ንመወዳእታ ግዜ ዓርሱ ንኸተርፍ ይዕልም። ኣብቲ ቦርድ ደይቡ ንእሽተይ እኳ እንተተሳፈፈ ጸኒሑ ግን ዓቕሙ ኩሉ ክጠልሞ ይጅምር። ኣብዚ መንጎ ድማ ኣብቲ ባሕሪ ንኽጠልቕ ምኽንያት ይኾን። ኣልቫሮ ኣብዚ ሕጂ ብህይወት ንኽነብርን ዓርሱ ከድሕንን ኣይፈተነን። ናይ ህይወት ዕጭው ኣሚኑ ተቐቢሉ ኦክሲጅን ብምስኣኑ ቅድሚ ምማቱ ግን ናይ ህይወት መድሓንቲ ነቲ ቦርድ ስለ ዝረኣይዎ ብቕልጡፍ ናብቲ ባሕሪ ብምእታው ኣብቲ መወዳእታ ህይወቱ የትርፍዎ። ነዚ ስዒቡ ድማ ናብ ሆስፒታል ምስ ተወሰደ ናይ ልቢ መሓዝኡ ኒሎ ክሓቶ ይመጽእ። ኣልቫሮ ንባዕቱ ምቁፅጻር ከቢልዎ ኣብ ውሽጡ ዝነበረ ኩሉ ኣውፅኡ ይዛረቦ። ቤተሰቡ እውን ብጣዕሚ ከም ዝፈትዎም ይዛረብ። ብመጸገሚ ባህሪኡ ምኽንያት ገዲፋቶ ብዛዕባ ዝኽሪ ትነባር ኣፍቃሪቱ ኦና ይዛረብ። ንሳ ክንደቲ ዝፈተወቶ ዝኣክል ዋላ ሓደ ዝፈትዎ ክረክብ ከም ዘይኽእል ይዛረብ። ኣብዚ ሕጂ ግን ንዓኣ ክገድፋ ኣለዎ። ኣብ ህይወቱ ብዙሓት መሕዘንቲ ነገራት ዋላ እኳ እንተሰርሐ ኣብዚ ሕጂ ግን ካልኣይ ግዜ ዕድል ከም ዝተሃቦ ዝኣክል ይተሰምዖ። ኣብቲ ድሓር እውን ኦና ባዕላ ንኽትሓቶ ትመጽእ እሞ ብጣዕሚ ሕጉስ ትገብሮ። ኣብ ናይ መወዳእታ ምርኢትና እቲ ሓቃዊ በዓል ታሪኽ ኣልቫሮ ኣብቲ ናይ ገደል ጫፍ ኮይኑ ነቲ ባሕሪ እናተዓዘበ እዩ ዘርእየና። እቲ ሪፖርት ዘርእየና ድሕሪ 48 ሰዓታት ምድሓር እቶም ነብሲ መትረፍቲ ከም ዘውፅእዎ እዩ። እቲ ፊልም ኣብዚ ዝውዳእ ናይ ሎማዓንቲ ፊልም ነዚ ይመስል ነይሩ። ፈቲኹም ክትኩኑ ተስፋ ይገብር። ነዚ ቻናል ንምሕጋዝ ላይክ፣ ሳብስክራይብ፣ ሼር ምግባር ኣይትረስዑ። ኣብ ቀጻሊ ክሳብ ንራኸብ ሰላም ንዓኹም።